سلام كما يتوالو كبرات تخطاتلتي نيلوم على تقدم عصرت حموشة سنة غلطوشان عسران أربعة حيزنا يوم زمتنا زيناتاتنا بخم نغربولو ساعة خيل اللو نيوترو تخطاتلتي نمخان سابسكرايب كتقبرونا چانانا بيت سب كتكونن دا تلابخو كسع فتسامة خطكاتولناون بخبرن دا عدمكون أبقندين نتبتاتم نيوانوي معبالتات حباريتا ركب مرحت حوحات نيرتران زيوات زلو مستيرا وستبهالن زلحاخون صحفم بريزيدنت رامافوسا اندقنا بريزيدنت هاقر دوب أفريقيا خوينو تمريت لهم بريزيدنت بوتين نسمع سلام مس يوكرين زملكت قدم كنت اوتيوم امونغو كلل تግራይን አምሓራን بوغن كبابي ጸለምቲ ከቢድ ወጥሪ ሰፊኑ ከምዘሎን ዝብሉን ካለን ዜናታት ሒዝናልኩም መጪናለና ሰናይ ምክትታል ሰሪር ራማፎሳ ዳግም ፕሬዚዳንት ደቡብ አፍሪካ ኮይኑ ተመሪጹ ባይቶ ደቡብ አፍሪካ ድሕረት ገዛኢ ሰልፊ ደቡብ አፍሪካ ሃገራዊ ኮንግረስ ANC መስካሎ ተቋምቲ ሰልፍታት ብምዃን ሃገራዊ ሓድነት ዘለዎ መንግስትን ሙቃም ዝገበርዎ ስምምዕ ሰሪር ራማፎሳ ፕሬዚዳንት ተሃገር ገይሩ መሪጹ ANC ትማል መስቀንዲ ተቋሚ ሰልፊ ዲሞክራሲያዊ ኪዳን መስካሎት ክልተና ተቋምቲ ውድባት ብምዃን ሓባራዊ መንግስትን ምምስራት ከም ዝተሰማዕ ይዝከር እዚ ሓድሽ መንግስቲ ድማ ካብቶም ሰልፍታት ዝተዋጹ ተመረስቲ ዝሓወፈ እዩ ድሕሪ ኣብ ዝሓለፈ ወርሒ ዝተኻየደ ምርጫ ልዕሊ 30 ዓመት ንፈለማ እዋን ኣብላጫ ድምፂ ዘይረኸበ ANC ምስ ኣየናይ ሰልፊ ክላፈን እዩ ዝብሉ ሓያሎ ግምታት ክዋሃቡ ምጽንሖም ዝዝከር ራማፎሳ ነዚ ልፍንቲ ብምንኣድ መረሲ መራሕቲ ግብራውያን ክኾኑን ስለ ኩሉ ዜጋታ ሃገር ኢሎም بحوار كسرحن تثبت كم زقبر قليت اللون بوتين اب يوكرين توخسي دون مبال قدما خونتا تقميتم بريزيدنت فلاديمير بوتين توخسي قدمي دو مبال وروسيا خبز حوستهم غزاتات يوكرين سراويتا خصحب الله ويلوم انت هنا بريزيدنت يوكرين فلاديمير زيلنسكي حايلتات روسيا كاب تقدم قبل استغوبتت غزات كريمي حويسوم كامل اميرت يوكرين كسعزوت وزخون عين زررب كم زي كايري خغلط صنيحم كاب 9 هاغرات زتواصو مرحت عالم لومي اب سويزرلاند بمرخابه يوكرين مقد سلام كوسدا بزخل قديات كزتيوم بوتين دمات زتا قدم مجمارو كمالو ألوام زبالهم قدم خونتي وقعو غير زلوم بريزيدنت بوتين تمال عربي ام موسكو بسخيدا خيبام امباسادرت روسيا بزهب مغلطي منغس يوكرين كابتن بخفيل بروسيا 64 زباتات كوصتو وعلام وسيخو بوتين اب كيف زلو منغس يوكرين خمس زبله وسان دلوت مخانا مساوجت بغصب التخصيدو كبل دردر كجمرن تزاز كنهبينا يلوم دحيرو بريزيدنت زيلنسكي تلفزيون سكاي TG 24 ايطاليا بزهب وقال زم ملختات ناي قدب معالتي ملختات يملك كمتي هتلر زغبريوم حدا كفال تشيكوسلوفاكيا هبنمو ابزغو داي كبل زبوليلوم مينيستر مكلخال امريكا لويد اوستين ون بوتين بزحقاو منقدي لولاوي مريت يوكرين حيزو الو بمبال نتلوات روسيا نتيغولوم كمون زيلنسكي ابتلو مزكادا خيبا كساتف كوينوم منغسي سويزرلاند علاماتو علامه راح تعلم بيوكرين بهغراو حقن چارتر حبرات هاغراتن زتموركو سفتحاون نبارن سلام زمصالو مقدتا زاتيل مدرخ مفتر مخانو قليتم ابتلومي اب سويزرلاند زكايد اخيبا روسيا نبتا اخيبا خمزي تعدمتن چاينا دما روسيا زيبلو اخيبا فتصم اي كساتفني الى اللام ዋናዊ معبالات ጉባኤ ማእከላይ ኮሚቴ ሕወሓትን ብዛዕባ መስገለ ኣባላት እቲ ጉጅለ ምስ ኤርትራ ርክባት ኣሎ ዝባል ሓበሬታ ብመሰረት ካብ ናሽናል ኢንተረስት ኣብ ወግዓዊ መርበብ ዝወፅእ ሓበሬታ ዝረኸብናዮ ምርኩስ ብምግባር ነቲ ዝለሓኾ መግለፂ ዝበሎ መልእኽቲ ነዊሕ እኳ እንተኾነ ብኸፊሉ ናባኹም ከነቕርቦ ምስእንፍትን ግን እቲ መግለፂ ኣብ መኽፈቲኡ ብፈለማ ዋላ እኳ ነዚ ኣብ ላዕሊ ተጠቒሱ ዘሎ ኣርእስቲ ዝምልከት መረዳእታ ክነቕርብ ኣገዳስነቱ እንተዘይተራየና ሻዕብያን ሕወሓትን ተናቢብና ንስራሕ ኢለን ዝብል حميتا مستفنوام ني حدا قدوسات وقناتنا عدنا قيرو نقزا رسوم مسناي انصار وقن تنابيمنا نسرح لنا بزا سمع مقدي كمالالوسون ابزي لا عنكيل ونشفن مدرتاتن قتمتاتن كمالالوسو سلست عزبنا نقرات ممزان وكونا من تصارو اقداسيو كابزي بالنتبينا ازيز السعب وانا ومعباليتات نغرب زلنا بببال كهتسيلو ابزز حالفة سامنتي ماكلاي كوميتي حوحات قباي خكاير كانيلوم زعبان وتسيتنا تقباي كابتغوها بزغنين زلون قديات وطا خوينون كابت أخيبا زكايدو كادرتات نايت قجل زخونا جيتاتشو برهم بمسارة محبراوي ميديو بزوج صحف مسارات بمقبر حزب تجراي كفالتو زقبا أبزا أخيبا قداي شعبيان سم شعبيان زتل علينا حادق زيت رحيم نوسوون تجراي مسقورا بتازهلو ركب أبز بالكوينو أبز قداي تجراي مسقورا بتا بسلام أب اتنورو لو قداي كما كدلتم مس كلهم قورا بتنا بسلام كنبر لنا مس إيرتراون انتخونا زبليم كابزو وطايت سم شعبيا يخون مس إيرترا بزعبا كهلونا زخل قصالي ركباي تلعن
ዝተሰዓለን ነዘተ ዝቐረበ ሓሳብ እውን ኣይነበረን ይብል ኣብቲ ኣኼባ ዝተሳተፈ ካድረ ናይ ትጉጅለም ወሲኹ ፌደራል መንግስቲ ግዛት ትግራይ ንዘይምምላስ ዝሰርሖም ዘሎ ሽርሕታት ሙጉታትን ጠጠው ይበል ተመዛበልቲ ወገናትና ናብ ቤቶም ብዘይወዓል ሕደር ይመለሱ ዝብል ሓሳብ እዩ ብሰፊሑ ሓሳብ ዝተዋሃበሉ ዝተዘተየሉን ወሲኹ ካለ ኣብዚ ከይተጠቕሰ ሓልፍ ዘይብሉ ግን ዕጥቁ ዘይፈትሐ ሰራዊት ትግራይ ብመሪሕነት ግዚያዊ መንግስቲ ትግራይን ኣሸዳንነት ብልፅግናን ዋሽንግተንን ድሕርቲ ኣብ ደቡብ ራያ ኣላማጣ ዝገበሮ ወተሃደራዊ መጥቃዕቲ ኣብ ዞባ ምዕራብ ኢትዮጵያ እውን እቲ ምትኹታኽ ቀፂሉ ኣሎ ኢሉ እቲ ዘደንፅኡ ብቀዳማይ ሚኒስተር ኢትዮጵያ ዝምራሕ ስርዓት ብልፅግና ንግዚያዊ ምምሕዳር ክልል ትግራይ ናይ ክልል ኣምሓራ ዕጡቃት ካብቲ ግዛት ምውፃእ ስለ ዝኣበዩኒ ብሓይሊ ውሰድዎ እዩ ዝብሎም ዘሎም ጥዊ ኢሉ ድማ ነቶም ናይ ክልል ኣምሓራ ሓይልታት ወያነ ኣብ ዝኾነ ሰዓት ክትወረኩም ትኽእል እያ ኢሉ ነገራት የዋቅዕ ከም ዘሎ ነቲ ዕላማ ኣብቲ ከባቢ ብቐሊሉ ዘይጠፍም ሰፊሕ ህዝባዊ ሰረት ዘለዎ ብውሕዱ ን30 ዓመታት ዘይጠፍእ ቅልውላው ምፍጣር ኮይኑ ስርዓት ብልፅግና ኣብ ወፃኢ ሃገር ኣንጻር ኤርትራ ንዝግበር ምንቅስቃሳትን ኣብ ምጥፋይን ምጭዋይን እውን ለይትን ቀትርን ዝሰርሓሉ ዘሎ ጉዳይ ኮይኑ እቲ ናይ ብልፅግና ጥንሰ ሓሳብ ኣብ ሰሜናዊ ዞባታት ኢትዮጵያ ክልላት ትግራይን ኣምሓራን ጥራሕ ዘይኮነ ሱር ዘለዎ ናይ 30 ዓመት ቅልውላው ምፍጣር እንተላይ ንኤርትራ ዝለከመ እውን ክኸውን ኣለዎ ዝብል ምዃኑ ብጭቡጥ ኣብቲ ልሒኹ ዝወፀ ሰነዳቱ ይነፅር ኢሉ መግለፂኡ ደምዲሙ ካብዚ ሓለፈ ሰሙን ጀሚሩ ኣብቲ ንክልላት ኣምሓራን ትግራይን ዘሰሓቡ ከባቢታት ጸለምቲ ወጥሪ ዓሲሉ ከም ዘሎ መበርትን ኣማሕደርትን ተኸባቢ ክገልጹ ከም ዝፅንሑን ካብዚ ሓለፈ ግንቦት 2024 ጀሚሩ ሓይልታት ትግራይ ናብ ወረዳታት ጸለምቲ ንምእታው ከም ዝተንቀሳቐሱ ነበርትን ኣማሕደርትን ተኸባቢን ቢቢሲ ሓቢሮም ኣለዉ። ሓይልታት ትግራይ ኣብ ዝቐረባ እዋን ዘካይድዎ ዘለዉ ምንቅስቓስ ኣብቲ ዘሰሓሕቡ ከባቢታት ዝተተኽሉ ምምሕዳራት ኣምሓራ ንምፍራስን ተመዛበልትን ምምላስን ዝሓለነ ምዃኑ እቲ ኣማሕዳሪ ወሲኹ ገሊጹ። ምክትል ፕሬዚደንት ግዚያዊ ምምሕዳር ትግራይ ጀነራል ታደሰ ወረደ ኣብ መወዳእታ ወርሒ ሚያዝያ ኣብ ዝሃቦ መግለፂ ምምሕዳራት እቶም ወረዳታት ክሳዕ 30 ግንቦት ከም ዝፈርሱን እቶም ካብቲ ከባቢ ዝተመዛበሉ ሰባት ናብ ቦታኦም ከም ዝምለሱን ሓቢሩ ነይሩ። ኩናት ትግራይ ካብ ዝጅመር ንድሓር ናብ ምምሕዳር ዞባ ሰሜን ጎንደር ክልል ኣምሓራ ዝተሓወሱ ወረዳታት ጸለምቲ ቅድሚኡ ኣብ ክልል ትግራይ ኣካል ዞባ ምዕራብ ከም ዝነበሩን ክልተ ወረዳታትን ሓንቲ ምምሕዳር ከተማን ዘለዎ ጸለምቲ ካብ ዝሓለፈ ወርሒ ጀሚሩ ሓይልታት ትግራይ ኣብ ከባቢ ተፋሰስ ሮባ ተከዘ ናብ ዝርከቡ ዝተፈላለዩ ቀበሌታት ንምእታው ከም ዝተንቀሳቐሱ ይንገር። ድሕሪ እቲ ምንቅስቓስ ኣብቲ ኣስታት 200,000 ሰባት ከም ዝነብሩሉ ዝግመት ከባቢ ጸለምቲ ዳግማይ ግጭት ከይፍጠር ስጋት ሓዲሩሎም እቲ ንክልተ ዓመት ዝጸንሐ ደማዊ ኩናት ድሕሪ ምዝዛሙ መንግስቲ ፌደራል ክልላት ኣምሓራን ትግራይን ነቶም ዘሰሓሕቡ ከባቢታት ነባሪ ፍታሕ ንምርካብ ይሰርሑ ከም ዘለዉ እኳ እንተገለጹ ኮይኑ ግን ኣብ ኩሉ ከባቢታት ዳግማይ ግጭት ክለዓል ይኽእል እዩ ዝብል ስጋታት ከም ዘሎ ይፍለጥ። ኣሜሪካ ኣብ ልዕሊ እቲ ሓገዝ ጋዛ ዝኣተወ ረድኤት ዘጥቅዐ እስራኤላዊ ጉጅለ እገዳ ከም ዘንበረት ኣፍሊጣ። ዋሽንግተን ኣብ ልዕሊ ሓደ እስራኤላዊ ጉጅለ ብዓርቢ ናብ ጋዛ ናብ ዝጠመዩ ሰላማውያን ሰባት ዝኸዱ ቃፍላይ ሰብኣዊ ረድኤት ዘጥቅዐ ጉጅለ እገዳ ኣንቢራላ። እቲ እገዳ ንጻፍ 9 ዝተባህለ ምስ ዕቑር ሰራዊት እስራኤልን ኣብቲ ብእስራኤል ዝተጎብጠ ምዕራባዊ ግማግም ባሕሪ ምስ ዝርከቡ ኣይሁዳውያን ሰፈርቲ ርክብ ዘለዎ ጉጅለ ዒላማ ኮይኑ ብሰንኪ ምዕጋትን ምግፋዕን ምጉዳእን ጽዕነት ሓገዝ ሓዊሱ ንጥፈታት ዘካይዶ ዘሎ ኮይኑ እስራኤል 8 ወርሕ ዘካየደቶ ወራርን ድብዳብን ብውሕዱ 37,000 ሰባት ከም ዝተቐትሉን ሓገዝ ኣዝዩ የድልዮም ከም ዘሎ ሚኒስትሪ ጥዕና ግዛት ሓቢሩ ከም ዝነበረ ይግለጽ። ዝኸበርኩም ተኸታተልቲ ንሎሚ ቀዳም ዝበልናዮም ትሕዝቶ ዜናና ዝፈፂምና ኣለና። ንስለ ምክትታልኩም ብልቢ የመስግን። ሰላም